ሰላምን ጥዕናን ንዓኹም ይኹን። ኣብ ርሑቕን ቀረባን ኮይንኩም መደባት ጃያ ትሩዝ ኢንተርቴይንመንት ትከታተሉ ዘለኹም ዝኸበርኩም ሰማዕቲ፣ ኣቐዲመ ነቲ ትገብሩለይ ሞራል ካብ ልበይ ከመስግን ይፈቱ። ቀጺለ ንሎማዓንቲ እዋናዊ ጽሑፌ ሒዘልኩም መጺአ ዘለኹ። እዛ መደብ ብዘይ ዶብ ኣብ ዝኾነ ግዜ እዋናዊ ጉዳይ ኣልዒላ እትቐርብ መደብ እያ። ሎሚ ጠሚተዮ ዘለኹ ኣርእስቲ ድማ ፍልይ ዝበለ ኮይኑ ኣብ ነብሲ ወከፍና ዘሎ ሽግር እዩ። ዘልዕሎም ኣርእስታት ድማ ጽምዋ፣ ናፍቖት፣ ክብደት ናብራ፣ ተፋቒርካ ምፍልላይ፣ ኣፍቂርካ ዘፍቀርካዮ ምስኣን፣ ብዘፍቀርካዮ ድማ ድቃስ ምስኣን። ነዚኣቶም ኣልዒለ ክዛረብ ፍቐዱለይ። ክቡራት ኣሕዋተይ፣ ናብ ሞባይለይ ደዊሎም ብዙሓት ሰባት ጸገሞም ከዕልሉኒ ከለዉ ብጸገማቶም ይሳቐ፣ ይርበሽ፣ ይጭነቕ። ንምንታይ ከምኡ ኮይኖም ከኣ ይብል። ብኽያት ነብሲ ወከፍ ሰብ ክሰምዕ ምስኦም እየ ዝበኪ። እቲ ምንታይሲ ኣብ ርእሲ መብዛሕትአን ደቂ ኣንስትዮ ምዃነን ብዕድመ እውን ንኣሽቱ ምዃነን የተሓሳስበኒ። ካብ ገዝአን ወፂአን ዋላ ሓንቲ ዘይፈልጣ ስግረ ዶብ ከይደን ኣብ ዝተፈላለየ ሃገራት እውን በፂሐን። ገና ናፍቖት ስድረአን ዘይፀርኦ መሊሰን ዘይሓሰባሉ ከም ዋዛ ኢለን ዝጀመርኦ ፍቕሪ እውን ምኽንያት ስቓየን ክገብርኦ ክሰምዕ ይገርመኒ። ኣብ ምዕቡል ዓለም ዘለኹም ኣሕዋት ይርድኣኒ እዩ። ዘለኹሞ ገዛ ጽምዋ እዩ። በይንኹም ትውዕሉ፣ በይንኹም ትሓድሩ። እዚ ደኣ እሞ ዝሓለፍካዮ ኣዘኪሩ ስድራኻ ከም ትናፍቕ ዝገብር እንድዩ። ተወሳኺ ድማ እንታይ እዩ ወሪድና ዘይርድኣኒ፣ ባሕሪ ትስግር ምስ ኣበልና ምርጫና ፍቕሪ ጥራይ እዩ ዝኸውን። እንታይ እቲ ምኽንያት ግን እንድዒ። ግድን ድዩ ምስ ወዲ ወይ ምስ ጓል ብዕርክነት ክትጻመድ ዘለካ? ግድን ዲኸ ከይጀመርካ ኣብ ዓራት ክትድይብ ዘለካ? ግድን ድዩ ብቴሌፎን ተላሊኻ ውሽጥኻ እንታይ ይብል ኣሎ ከይሰማዕኻ የፍቅረኪ እየ፣ የፍቅረካ እየ ምብህሃል ዘድልየካ? ግድን ዲኸ ኣብ ዝተረኸብካሉ ትደልዮ ክትኮኖ ትሓስብ? ኣቱም ሰባት፣ ርእስና እምበር ስምዒትና እኮ መዕነዊ እዩ። ህይወት መቐረታ እኮ እቲ ትገብሮ ሓሲብካ ምስ ትገብሮ እዩ። እምበር ነብሲ ደኣ ብዙሕ እንድዩ ድሌታ። ዝደለናዮ ክንገብሮ እኮ መሰል ኣለና። ሕጊ ውሽጥና ግን ንስዓቦ፣ ብርሃን መጻኢና ስለ ዝኾነ። ዝኾነ ነገር ቅድሚ ምግባርና ንነብስና ክልተ ሕቶታት ንሕተታ። እንታይ ይገብር ኣለኹ? ዝገብሮ ዘለኹኸ ጽባሕ የሐጉሰኒ ድዩ ዋላስ የጣዕሰኒ? እዘን ክልተ ሕቶታት ባዕልና ኢና ንምልሰን። ካብ ብዙሓት ሰባት ዕላሎም ከም ዝተረዳእኹ፣ ኢታሊ ኣትየ ኣብ ከምዚ ዓዲ ምስ በጻሕኹ ዓርኪ ሒዘ። በቃ፣ እዚኣ እያ እታ ዕላል። ዓርኪ ሒዘ ንምንታይ? ስለምንታይ? እንታይ ኸ ዘገድሰካ? በጃኹም እዚኤን እውን መልሱለይ። በቃ፣ ኣብዚ ወግሐ ዲኻ ሓዳስ መዓልቲ ትጽምብል? ኣይፋልካን። መሰረትካ እባ ዘክር፣ በየን መጺኻ፣ ኣበየናይ ትወድቕ ኣለኻ እውን ኣስተውዕል። ዝሓንጸጽካዮ ዕላማ ኸኣ ተግብር። ጽጉማትን ካብዞም ጽምጽዮም ዝኸፈሉልካ ስድራኻ ኸኣ ዘክር። ሕራይ፣ ንፋቐር እሞ ምፍቓር ግን እንታይ እዩ ንፍለጦ። ዓርኪ ምሓዝ ኣበይ እዩ ዘድልየና? ንዓናኸ እንታይ እዩ ዝጠቕመና ኸኣ ንውሓጦ። ስቕ ኢልና ንሎምን ጽባሕን እንተንሲናየን ግን ጽባሕ እሾኽ ኮይና ነብስና ከም ንንዕቕ፣ ዓራትና ከም ንጸልእ ጌራ መዓልታዊ ኣብ ጭንቀትን ረበሻን ጽልኣት ህይወትን ክተብጽሓና እያ። ሎሚ መሰረት ጽባሕ እያ። ኣብ ሎሚ ተጸሚምካ ንበር፣ ኩሉ ህይወትካ ኸኣ ጻፍፎ፣ ጽባሕ ምስ ወግሐት ድማ ኣንጊህካ ትነብር። ድሕሪ ጽባሕ ድማ ሓጎስካ ትጽምብል። ኦ ኣሕዋተይ፣ ኣብ ሓደ ልቢ እሞ ንምጻእ፣ ንትረር። ንተሪር ግዜ ተሪር ኣተሓሳስባ እዩ ዝስዕሮ። እዘን ክልተ ቃላት እባ ፈሊና ንረዳእየን። ሓጎስ፣ ደስታ። ምናልባት ንኹሉ ሰብ ሓደ ኮይነን ክስምዖ ይኽእላ እየን። ብዓይኒ ያዕቆብ ክዛረብ ፍቐዱለይ፣ ሓደ ኣይኮናን። ሓጎስ ኣብ ነዊሕ ግዜ ትሃንጾ፣ ንነዊሕ ግዜ ዘገልግለካ እዩ። ንኣብነት፣ 20 ዓመት ተማሂርካ ፍረ ረኺብካ ክትምረቕ ከለኻ፣ በቲ ዝተማሃርካዮ ድማ ሰሪሕካ ናብራኻን ህይወትካን ትሰርዕ። እዚ ሓጎስ ይበሃል። ኣብ ነዊሕ ግዜ ዘምጻኻዮ፣ ንነዊሕ ግዜ ኸኣ ዘገልግለካ። ካልኣይ፣ ትነብረሉ ትካል ክተውጽእ ነዊሕ ዓመታት ትጽዕር እሞ፣ ከፊትካ ኸኣ ሓጎስካ ትጽምብል። ሳልሳይ ኣገዳሲ ኮይኑ ዝስምዓንን፣ ኩሉ ግዜ ጽቡቕ ግበር፣ ኩሉ ግዜ ሰብ ክሰብ፣ ኩሉ ግዜ ሓንጎልካ ኣወንታዊ ግበሮ፣ ንሰባት ከይትብድል፣ ሕማቕ ከይትዛረብ፣ ኣብ ዝኸድካ ኸድካ ስምካ ኣይትበርዝ። እዞም ኩሎም ተኣኻኺቦም ተዋሂሎም ኩሉ ግዜ ብትገብሮ ቁሱን ኮንካ ከም ትነብር ይገብሩኻ። ብዓቕሊ ኣብ ነዊሕ ዓመታት ዘጥረኻዮም ተፈታውነትን ኣብ ሰባት ዘለካ ክብርን ድማ ክሳብ ትመውት ከገልግሉኻ እዮም። እዚ ኸኣ ሓጎስ ይበሃል። እቲ ካልኣይ ከኣ ደስታ እዩ። እስከ ንደስታ ድማ ዘርዚርና ንርኣዮ። ደስታ ኣብ ሓጺር ግዜ ትረኽቦ፣ ንሓጺር ግዜ ድማ ዘገልግለካ እዩ። ኩሉ ግዜ ኣብ ደስታ ዝነብሩ ሰባት ንግሆ ንግሆ እዮም ዝጠዓሱ፣ ምሸት ምሸት ድማ ይድሰቱ። ኣብ መወዳእታ ናይ ዕድሜኦም ምስ በጽሑ ድማ ዋላ እታ ናይ ምሸት ደስታ ስኢኖም ኣደዳ ጣዕሳን ተስፋ ምቑራጽን ይኾኑ። ንደስታ ዝውክሉ ኣጋጣሚታት ክገልጽ ክፍትን እየ። ቀዳማይ፣ መርዓን ካልኦት ውራያትን። መርዓ ነዊሕ ዓመታት ዝሓለምካዮን ዝተጸበኻዮን ክኸውን ይኽእል እዩ። ሕጂ ግን ክገልጾ ደልየ ዘለኹ እቲ ኣብ ውራያት ዝግበር ምንቅስቓሳት ንርኣዮ። ርኹብ ስለ ዝኾንካ ብዙሕ ወጻኢታት ጌርካ ክትዘልል ትኽእል ኢኻ። ወይ ድማ ሓንቲ ዘይብልካ ንጎረቤትካ ክትመስል ብዙሕ ወጻኢታት ተውጽእ። ናትካ ዘይኮነ ግን ልቓሕ እዩ። በዓል ሓንቲ መዓልቲ እንዳበልካ ኣብ ዘይትወጾ ታኼላ ትኣቱ። ንጽባሒቱ ውራይ ምስ ሓለፈ ድማ ኩሎም ዝወሰድካሎም ሰባት ኣፍ ደጌኻ ክኹሕኩሑ ምስ ጀመሩ ከይተረዳእካ ኣብ ዘይተደለየ ጣዕሳን ጭንቀትን ትኣቱ። እዚ ክብል ከለኹ መርዓ ይኹን ዝኾነ ውራይ ዋላ ብገንዘብካ ይሕለፍ ብኻ ከምዚ ገይረ ክትብል ግን ዘይተርፍ እዩ። ኣስተውዒልካ ኣየናዩ ኣብ መርዓይ ዘሐጉሰኒ፣ ክንደይከ ከጥፍእ ኣለኒ፣ ፍልይ ዝበለ ንዓይ ዘርብሓንን ዘሐጉሰንን ገይረ ከሕልፎ ኣለኒ ኢልካ ደስታ ኣብ ረብሓኻ እንተውዒልካዮ ግን ኩሉ ግዜ ትሕጎስ ኣይትጠዓስን ኢኻ። ሓሲብካ እምበር ተሃዊኽካ ስለ ዘይገበርካዮ። ካልኣይ፣ መስተ። መስተ ክፋል ደስታ ኮይኑ ኩሉ ሰብ ከም ዝፈልጦ ንሓጺር ግዜ እዩ ዘገልግል። ኣብ ሓጺር ግዜ እዩ ድማ ነቲ ንብሎ ዘለና ደስታ ዘምጽኦ። ንጽባሒቱ ግን ኣደዳ ሕማምን ጣዕሳን እዩ ዝገብረና። ዝገደደ ኣብ ህይወትና ክንለምዓሉ ዝግብኣና ነገራት ብጌጋታት ከዕንወልና ንርኢ። መስተ ጽቡቕ ክህልዎ ይኽእል እዩ። ጽቡቑ ግን ኣዝዩ ውሑድ እዩ። ዝበዝሐ ክፋሉ ዕንወት እዩ። እወ ዕንወት። ብገዛእ ፍቓድካ ርእስኻ ሸጥካ ክብርኻ ኣብ ዋጋ ዕዳጋ ኣውዲቕካ መፍቶ ጌጋታት ምዃን። ሳልሳይ፣ ጾታዊ ርክብ። እዚ እውን ምስ ደስታ እዩ ዝስራዕ። ስምዒታትና ኣብ ደቓይቕ እዩ ዝረዊ። እቶም ኣብ ደቓይቕ ዝፍጠሩ ጌጋታት ግን ንዘለኣለም ከም በሰላ ኣብ ውሽጥና እዮም ዝቕጽሉ። ቀጻሊ ንንብዓትን ጭንቀትን እውን ክፈርዱና ይኽእሉ እዮም። ጾታዊ ርክብ መዓስ እዩ መቐረት ዝህልዎ እንተኢልና፣ ኣብቲ ንሕና ንነብስና ፈሊጥና፣ ብሓጎስ ክልቴና ብሉጽ ፍቕሪ መስሪትና፣ ወይ ምስ ንምርዖ ክኸውን ይኽእል እዩ፣ ወይ ድማ መደባትና ብሓንሳብ ምስ ዝኾኑ። እታ ንወድቂ ዓራት መቐረት ክህልዋ ኸኣ ግድን እዩ። ሎሚ ተራኺብካ ጽቡቕ ስለ ዘምሰኻ፣ የፍቅረኪ እየ፣ የፍቅረካ እየ ዝብላ ቃላት ስለ ደድመጽካ፣ ዝደየብካያ ዓራት ግን ኩሉ ግዜ ቁስሊ ከም ትኾነካ ኣይትዘንግዕ ኢኻ። ክቡራት ሰማዕቲ፣ ብዓቕመይ ንደስታን ሓጎስን ብኸምዚ እየ ዝገልጾ። ስለምንታይ ግን ክንድዚ ክዝርዝር ጸኒሐ? ንሕና መንእሰያት ኩሉ ጉዕዞና ኣብ ደስታ ጥራይ ስለ ዘመርኮስናዮ። ኣኺልና ወጊሑ ጣዕሳ፣ ንብዓት፣ ኣብ ነብስና ሕማቕ ምውሳን ጥራይ ኮይንና ተሪፍና ኣለና። ዓለም እኮ ትዛረበና ኣላ። ነብስኹም እንተ ደኣ ዘየመሓዲርኩም ደሓን ኣይትሸገሩ፣ ባዕለይ ከመሓድረኩም እየ ትብለና ኣላ። ተመሓድረና እውን ኣላ። ድኽመትና መዝሚዛ፣ መዓልታዊ ብጽምዋን ጣዕሳን ኣመሳሚሳ፣ ነታ መጽለሊትና ገዛና ጸሊእና ድቃስ ተሓሪምና ዕቑባ ሕማቕ ከም ንኸውን እውን ትገብረና ኣላ። ሕጂ እውን ኣስተውዕሉ፣ ዓለም ጌጋ የብላን። እቲ ጌጋ ናትና እዩ። መሰረትና ነጸብቕ፣ መታን ንህይወትና ድላይና ክንነድቀላ። ንሎሚ ነመቅራ፣ ንጽባሕ ኣንጊህና ክንነብራ። ደጋጊመ ክነግረኩም፣ ንሎሚ ነመቅራ፣ መታን ጽባሕ ኣንጊህና ክንነብራ። በቲ ሓደ እውን ብናፍቖትን ጽምዋን ክብደት ናብራ ንሳቐ ሰባት ኣለና። ሓደራ፣ ንዝሓልፍ ግዜ ኣይንረበሸሉ። እዚ ዘለናዮ እኮ ብጽባሕ ክትካእ እዩ። ጽባሕ ድማ ሒዛቶ ትመጽእ ጸጋ ኣለዋ። ግን ሓደራ፣ ኣብ ህይወት ሕማቕ ውሳኔታት ኣይንወስን። ነብሰ ቅትለት ኣብ ህይወትና ስዕረት እዩ፣ ኣብ ሰማይ ከኣ ሓጢኣት እዩ። እዞም ክብለኩም ዝጸናሕኹ ሓጎስን ደስታን ፈሊጥና እንተ ደኣ ተጓዒዝና፣ ህይወትና ኣይትስዕረናን እያ። ምናልባት ተተሳዒርና ግን ኩሉ ግዜ ፍሽኽ ንበል። ንነብስና ሰፈር ዘይከልኣና ልዑል ፈጣሪ ኣለና። ጥራይ ኣብ ፈጣሪና ጽላል ንግበር። ፈጣሪ ንዝፈጠራ ነብሲ ቦታ ኣይስእነላን እዩ። ንስኺ እውን ኣጆኺ፣ ተጠሊመ፣ ጸሚኒ፣ ናፍቖት ከቢድኒ፣ ናብራ በርቲዕኒ እንዳበልኪ ዲል ኣይትኽፈቲ። መዓልታዊ ንጭንቀት መፍትኡ ኣይትኹኒ። ኣንጊህኪ እሞ ተስኢ፣ ብትኣምንሉ ጸልዪ። ገጽኪ ተሓጺብኪ፣ ነብስኺ ኣሊኺ ስራሕ ውፈሪ። ምስ ሰባት ተሓወሲ፣ ሰሓቒት ኩኒ። ቀትሪ ምስ ኮነ፣ ኣብ እዋን ምሳሕ እዞም ክንብሎም ዝጸናሕና በከልቲ ህይወትና ኣይትዘክርዮም። ቅስን ኢልኪ መግብኺ ተዓንገሊ። ንእሽተይ ሓንጎልኪ ዕርፍቲ ሃብዮ። ኣንብቢ፣ እቲ ምንባብ ኤነርጂ እዩ ዝኾነኪ። ናብ ስራሕኺ ተመለሲ። ምሸት ንገዛኺ ክትከዲ ከለኺ ድማ ገጽኪ ፍሽኽታ ምልእዮ። ገዛ ኣቲኺ ምስቶም ትፈትውዮም ሰባት ተራኸቢ። ሰሓቒ፣ ተጻወቲ። መፍቶ ደስታ ከይትኾኒ ግን ተጠንቀቒ። ጉዕዞኺ ንግሆ ንግሆ ናብ ሓጎስ ይኹን። ሓጎስ እዩ ንኹሉ ጠማሪ። ምናልባት ስራሕ ዘይብልኪ ኣብ ገዛ ትውዕሊ እንተኾንኪ ኸኣ ከምዚ ግበሪ። ቀጻሊ ንስኺ ትዓብይሉ ትምህርቲ ተመሃሪ። ኣንብቢ። ኣገደስትን ጸለውትን ሰባት ርኸቢ። ብዛዕባ ህይወት ኣጽንዒ። ፍልጠት ስነቒ። ኩሉ ግዜ ፍሽኽታ ኣብ ገጽኪ ኣንጊስኪ ሕጉስቲ እባ ኩኒ። ንኹሎም ሰባት ጽቡቕ ተመነይሎም። ምናልባት ኣፍቃሪ እንተለኪ ርሕቐትኪ ሓሊኺ ርኸብዮ። ስራሕ ተልይዎ ኣብ ግዜ ስርሑ ኣይትረብሽዮ። ኣብታ ትራኸቡላ ሰዓት ከም ዝሕጎስ እምበር ከም ዝጭነቕ ኣይትግበርዮ። ኩሉ ግዜ ካብ ኣፍኪ ዝወጹ ቃላት ተጠንቀቕሎም። ምስኡ ክትራኸቢ ከለኺ መጀመርታ ጽፈትኪ፣ ካብኡ ድማ ቃላትኪ ተጠንቀቕሎም። ብልጽቲ እባ ኩኒ፣ ዕላልኪ ስክፍታ ኣይትግበርሉ። ኣብታ ትራኸቡላ ጣውላ ንስኺ ከመይ ጌርኪ ሓጎስ ትዕድልዮ ደኣ ሕሰቢ እምበር፣ ከይወስዳለይ ዝብል ስክፍታ ኣወግድዮ። ከይወስዳልኪ ተደሊኺ፣ ከይወስዳኻ ኢልኪ ዘይኮንኪ ትሕልውዮ፣ ከም ዘይወስድኦ ግበርዮ። ዋው፣ ጽብቕቲ ሕቶ። ከመይ ጌረ ትብል ሕቶ ዶ ሰሚዐ? ስምዒ በሊ። መጀመርታ ኣፍቃሪኺ እንታይ ስለ ዝኾነ እሞ ካልእ ጓል ክመርጽ? ንስኺ ተሊኺ እኮ ምርጭኡ ንስኺ ኢኺ ክትኮኒ ዘለኪ። መታን ክመርጸኪ ግን ተመራጺት ኩኒ። ሕጂ እውን ሕቶኺ ሰሚዐያ ኣለኹ። ሓቀይ ሕቶኺ ከመይ ገይረ ተመራጺት ትኸውን እያ ትብል? በሊ ስምዒ ሕጂ ኸኣ። ከመይ ጌርኪ ተመራጺት ትኾኒ ከም ትፈልጥዮ ይፈልጥ እየ። ንስኺ ግን ትፈልጢ ኣይመስለክን ኣሎ። ክገርመኪ ግን ትፈልጢ ኢኺ። ኩሉ ግዜ ንትፈልጥዮ ስለ ዘይተተግብርዮ ዘይትፈልጥዮ እዩ ዝመስለኪ። እቶም ኣቐዲመ ክብለኪ ዝጸናሕኩ እኮ ኩሎም ብልጽትን ተመራጺትን ዝገብሩኺ እዮም። ሓሳባትኪ ብዘይ ጸገም፣ ብዘይ ስክፍታ ትገልጺ እንተኾንኪ፣ ኣካላትኪ ትከናኸኒ እንተኾንኪ፣ ቃላት ፍቕሪ፣ ጸወታ ዓራት እውን ብግቡእ እንተ ደኣ ኣጽኒዕክዮም፣ ኣብ ልዕሊኡን ኣብ ልዕሊ ፈተውቱን ስድርኡን ዘለኪ ክብረት ዕዙዝ እንተኾይኑ፣ ኮታስ እቲ ኣወንታዊት ሰብ ዘብለኪ ነጥብታት ተማሊእክዮ፣ እመንኒ፣ ካልእ ገዛ፣ ካልእ ጓል ኣይጥምትን እዩ። ከምዚ ተኾንኪኸ፣ ጨቕጫቃ፣ ፈዛዝ፣ ዘይውርዝይቲ፣ ኣፋ ዝሃባ ትዛረብ፣ ኣብ ሰባት ክብረት ዘይብላ፣ ሓማይት፣ ዝበላ ድሌታ ዘይኮነ ኩሉ ሕራይ ኢላ ትቕበሎ፣ ዘይተጋገየት ከላ ናቱ ጌጋ ምዃኑ እንዳኣመነት ጌጋኣ ምዃኑ ትኣምን፣ ቀጻሊ ማሕዛኣ፣ ኣሕዋታ፣ ስድራኣ ትውንጅል፣ ናበይ ኬድካ፣ ኣበይ ኔርካ እንዳበለት ትቋጻጸር ትፍትን። እዞም ክብለኪ ዝጸናሕኩ እንተኾንኪ፣ ኣብ ዙርያኺ ዘለዋ ጸላእትኺ ምሉእ ዕድል ሂብክየን ስለ ዘለኺ፣ ንንጉስኪ ከሕድጋኺ እየን። ሽዑ ነበረ ኢልኪ ክተዕልሊ ኢኺ። ኣብ ክንዲ ትስዕርየን፣ ነፊዐን ምስ ሰዓራኺ ክትውንጅልየን ክትጸርፍየን ከኣ ትውዕሊ። ነዚ ናተይ ንእሽተይ ኣፍልጦ ብናይ ምሁራት ጽሑፋትን ቪድዮታትን ጌርኪ ሓደራ ፍልጠትኪ ኣስፍሕዮ። ንስኻ እውን ኣታ ወዲ፣ እዚ ክብለካ ዝጸናሕኩ ኩሉ ፍለጦ። ንተፍቅራ ከም ተፍቅረካ ግበራ። ጸጋማይ ጎንኻ ኣይትስምዓዮ። ኩሉ ጉዕዞኻ ንየማን ግበሮ። ተፈታዊ ምዃንካ ምንጋር ዘይኮነ ዘድልየካ፣ ተፈታዊ ክትከውን ጽዓር። ሓንቲ ነገር ግን ክላበወካ፣ ዘይተፍቅራ ጓል ንጊዛዊ ረብሓ ክትብል ኣፍቂረኪ ኢልካ ኣብ ዘይትወጾ ታኼላ ኣይተእትዋ። ጽባሕ ንሳ ኣብ ሕማቕ ተወዲቓ ንዓኻ እውን ቅሳነት ስለ ዝሃድመካ። ዋላ ንዓኺ እየ። ሓንቲ ፍቕሪ ዘይብልኪ የፍቅረካ እየ፣ ምሳኻ ኣለኹ እንዳበልኪ ብልቢ ኣዳም ኣይትጻወቲ። ንዝመጽእ ስቓይ በይኑ ከይመስለኪ ዝልለዎ። ብጌጋታትኪ ኣብ ሕማቕ ምስ ወደቐ ብጣዕሳ ድቃስ ከም ትስእኒ እውን ይሰቆርኪ። በጃኹም፣ የፍቅረኪ እየ ምባል ቀሊል እዩ። ከም ዋዛ ኢለ ፍቕሪ ጀሚረዮ ትብል ዘረባን ኣተሓሳስባን ኣርሒቕና ንደርብያ። ፍቕሪ ብዋዛ ተጀሚሩ ብዋዛ ኣይውዳእን እዩ። ክንደይ ሊቃውንቲ እውን ምስጢር ፍቕሪ ደልዮም ስኢኖሞ እዮም። ክንኣትዎ ስለ ዘለና ዘይኮንና ክንኣትዎ ንሓስብ፣ ከም ዘድልየና ፈሊጥና ብምሉእ ልብናን ዓይንናን ርኢና ንጥሓሎ። ቃንዛ ፍቕሪ ምቁር እዩ። እቲ ምቁር ቃንዛ መርዚ ተተቐይሩ ግን መሪር እዩ። በዚ መርዚ ከይንልከፍ ግን የማነ ጸጋም ዘሎ ጻዕዳን ጸሊምን ኣለሊና ጻዕዳ ህይወት ንምረጽ። ኣቱም ሰባት፣ ንህይወት እኮ ንጋደላ ኢና ዘለና። ኣብ ገድሊ ድማ ቀጻሊ ኣብ ተዳሎ እዩ ክትህሉ ዘለካ። ንእሽተይ ናይ ደቂቕ ጌጋ ንህይወትካ ንድሕሪት እዩ ዝመልሰካ። ንድሕሪት ከይንምለስ ግን ሓደራኹም፣ እቶም ገና ኣብ ነጻ ህይወት ዘለና ተጠንቂቕና ንጓዓዝ። እቶም ድሮ ህይወትና ዝዘረግና ድማ ገና ማይ ኣይሓለፎን። ነታ ንመልካን ዓቕምና ዝኾነት ነብስናን ባዕላትና ተኣዛዚትና ንግበራ። ኣብ ጥቓና ዘሎ ዝጸገሞ ሰብ ኣይንህደሞ፣ ኣጆኻ ንበሎ። ንህይወትና ዝሰራዕና ንዘይሰርዑ ንኽሰርዑ ንሓብሮም። ህይወትና ፋሕ ዘበልና ድማ ካብ ጌጋ ተገላጊልና ዳግማይ ሰባት ናብቲ ጌጋ ከይወድቁ ንምከሮም። ምኽርና ሓገዝና ንለግሰሎም። ብፍላይ እዘን ትሕቲ ዕድመ ደቂ ኣንስትዮ በጃኹም ኣይንበድለን። ኣደዳ ንብዓት ኣይንግበረን። ሓንቲ ዘይፈልጣ ክንደይ መከራ ብጓኖት ወሪድወን ባሕሪ ሰሃራ ተሳጊረን ዳግማይ ብኣሕዋተን ይብደላ ኣለዋ። በጃኹም ኣሕዋተይ፣ ንግዜያዊ ደስታ ክንብል ህይወተን ኣይንዝረገለን። ዘይነፍቅረን ከለና ነፍቅረክን ኢና ኢልና ኣይንበድለን። ኪኖ ክብረን መጻኢአን እውን ንብርዘለን ኣለና። ሕጂ እውን ይልምን ኣለኹ። በጃኹም፣ በጃኹም ንሓልወን። ንሰን ንጌጋ ድሕር ኣይብላን እየን። ንሕና ግን ንሓልወን። ኣብ ዘይከውን ዓለም ወሲድና ጸጽቡቕ ኣርኢና ኣልሚድና ኣይንግደፈን። ኣደዳ ጭንቀት ኣይንግበረን። ይደጋግማ ኣለኹ። ንሓልወን። ቅሳነት ንኽረኽባ ንሓግዘን እምበር ቅሳነት ኣይንኽልኣየን። ንስኽን ድማ ንኣሕዋትክን ኣይትበድላ፣ ንጌጋ ኸኣ ተኸላኸላ። ደሓር ምስ ኮነ ነቢዕኻ ህይወትካ ኣሕሊፍካ፣ ከምኡ እውን ናብ ካራ ተቐዳዲምካ ህይወት ሰብ ክትሕልፍ ምሕሳብ ፍታሕ ኣይከውንን እዩ። እኮ ደኣ መሊስካ ካልእ ጌጋ ምውሳኽ እዩ። ወደሓንኩም ኣሕዋተይ፣ ካባኹም ፈሊጠ ዘይኮንኩ መዓልታዊ ውሽጠይ ገለበል ስለ ዝብለኒ እየ ዓቕመይ ክብል ጸኒሐ። ክንደይ ምሁራትን ፈላጣትን ኣለኹም እሞ ንጌጋታተይ ሸለል በሉኒ፣ ተኽኢልኩም ወስኹለይ። ፍልጠትና ናብ ኣሕዋትና ነብጽሓዮ። ብዙሓት ኣሕዋትና ብዘይ ኣፍልጦ ይጋገያ፣ ይጋገዩ ኣለዉ። እሞ በጃኹም፣ እቶም ዝተምሃርኩም ኣብዚ መደብ ይዕድመኩም ኣለኹ። ጌጋ ናይ ሕብረተሰብ ንኹሉ ኣባል ሕብረተሰብ ይጸልዎ እዩ። ኣሕዋትና እዮም ከኣ ህይወቶም ብጭንቀት ኣብ ዝተፈላለየ ቦታ ነብሰ ቅትለት ዝገብሩ ዘለዉ። እዚ ኩሉ መከራ ናብ ነብስና ክመጽእ ምዃኑ ኣሚንና ንዝሸገሮ ሰብ ሰብ ንኹኖ። ሕጂ እውን ብዙሕ ክጽበ እየ። እቶም ብናይ ሳይኮሎጂ ዝተመረቕኩም ኣሕዋት ናብዚ መደብ ጽሑፋትኩም ክትሰዱለይ ክጽበ እየ። ኣነ ድማ ከም ዘለዎ ኣንቢበ ናብ ሰማዕቲ ከም ዝበጽሕ ክገብር እየ። ተስፋ ይገብር ድማ ኣብ ሓጺር ግዜ ገለ ንኣሕዋትና ዝምህር ጽሑፋት ክትሰዱለይ። ወደሓንኩም፣ ሓውኹም ያዕቆብ ዳዊት እየ። ሰላምን ጥዕናን ንኹላትና።